ይተሓዝ እዩ ኣብ ረቢ ስብሓንሁ ወተዓላ። ያዕኒ እሽ ሓደ ሰብ ተሃክዩ እንድሕር ደኣ ደቂሱ ሰላት ዘይሰጊዱ፣ ተሃክዩ እንድሕር ደኣ ያዕኒ እቲ ዋጅባት ዲን ዝገበረሉ እንድሕር ደኣ ዘይገይሩ፣ እዚ ሰብ እዚ ኣብ ረቢ ስብሓንሁ ወተዓላ ይተሓዝ። ላኪን ኣልዓጅዝ፣ ኣልዓጅዝ ያዕኒ ክእለተኛ ደይኮነ ሰብ፣ ክእለት ደይብሉ ሰብ ኣብ ረቢ ስብሓንሁ ወተዓላ ኣይተሓዝን እዩ። ላኪን እቲ ህኩይ ንነብሱ ባዕሉ ስለ ዘህከያ፣ ንነብሱ ባዕሉ ስለ ዘዳኸማ፣ ያዕኒ ኣብ ረቢ ስብሓንሁ ወተዓላ ትሑዝ ይኸውን። ከምኡ እውን እንታይ ትልምኖ ንረብና ስብሓንሁ ወተዓላ? ወኣዑዙ ቢካ የሽ፣ ልክዕ ከምኣ ማለት እያ። ረቢ ኣዑዙ ቢካ ሚነል ከሰል ወሱኡል ኪበር። ወሱኡል ኪበር። ሱኡል ኪበር እንታይ ማለት እዩ? ያዕኒ ሓደ ሰብ እንድሕር ደኣ ዓብዩ፣ ዕድሚኡ ምስ ዓበየ ሓንጎሉ ይስሕት፣ ናብ ቆልዓ ቆልዓ ይምለስ። ያዕኒ እቲ ተግባራት ናቱ ኩሉ ናይ ቆልዓ ተግባራት ይገብር። ያዕኒ ተሰሩፋት ናቱ ኩሉ እንታይ ይኸውን ማለት እዩ? ከምቲ ረብና ስብሓነሁ ወተዓላ ዝበሎ፣ ወመን ኑዓሚርሁ ኑነኪስሁ ፊል ኸልቅ። ያዕኒ ዕድመ ዝሃብናዮ ሰብ፣ ነዊሕ ዕድመ ዝሃብናዮ ሰብ ልክዕ እንታይ ይምለስ ማለት እዩ? ናብቲ ቀዳማይ ፍጥረት ናቱ ይምለስ፣ ናብ ቆልዕነት ይምለስ ማለት እዩ። ከምኡ ንኸይረክብ፣ ሕማቕ ዕብየት ንኸይረክብ፣ ካብኡ ኣድሕነኒ ኢልካ ንረቢ ስብሓነሁ ወተዓላ ትልምኖ ኣለኻ ማለት እዩ። ረቢ ኣዑዙ ቢካ ሚን ዓዛብን ፊ ናር ወዓዛብን ፊ ልቀብር። ረቢ ኣዑዙ ቢካ ሚን ዓዛብን ፊ ናር ወዓዛብን ፊ ልቀብር። ከምኡ ናብ ረቢ ስብሓነሁ ወተዓላ ትዕቆብ ኣለኻ፣ ንረቢ ስብሓነሁ ወተዓላ ትልምኖ ኣለኻ። ካብ ምንታይ ክዕቆበካ? ካብ ዓዛብ ናር፣ ኣብ ዮም ኣልቅያማ ኣብ ዓዛብ ናር፣ ኣብ ሓዊ ንኸየእትወካ፣ ኣብቲ መቕጻዕቲ ናቱ ኣብ ሓዊ ንኸየእትወካ ናብ ረቢ ስብሓነሁ ወተዓላ ዑቕባ ትሓትት ኣለኻ። ከዛሊከ ሚን ዓዛብ ኣልቀብር፣ ከምኡ እውን ካብቲ ዓዛብ ናይ ቀብር። ሊኣኑ ኣልቀብር ኣወል መናዝል ኣልኣኺራ፣ ቀዳመይቲ ናይ ኣኺራ ቦታ እንታይ እያ ማለት እዩ? ኣልቀብር። ሊዛሊካ ረቢ ስብሓነሁ ወተዓላ ኣብ ቀብሪ ናትካ ምእንቲ ከይዕዝበካ፣ ኣብ ቀብሪ ናትካ ምእንቲ ከይቀጽዓካ፣ ካብቲ ቀጽዓት፣ ካብቲ ዓዛብ ናይ ቀብሪ ኣድሕነኒ ኢልካ ንረቢ ስብሓነሁ ወተዓላ ትልምኖ። ጠብዓን ከምቲ ዝበልናዮ ልክዕ ወኢዛ ኣምሳ፣ እንድሕር ደኣ ምሸት ኮይኑ ኸኣ፣ እዚ ናይ ንግሆ ክኸውን ከሎ ኣስባሕና ወኣስባሐል ሙልኩ ሊላህ፣ እንድሕር ደኣ ምሸት ኮይኑ ኸኣ እንታይ ይብል? ኣምሰይና ወኣምሰል ሙልኩ ሊላህ ኢሉ ከምኡ ኢሉ ይቕጽል ማለት እዩ። ጠብዓን ኣብ ምንታይ ትፈላለይ? ዳሕራይ እንታይ ይብል? ቃላ እሽ ረቢ ኣስኣሉካ ኸይሪ ማ ፊ ሃዚህ ለይላ፣ ማ ፊ ሃዘ ልየውም ዝነበረት ኣብቲ ኣብዚ እንታይ ይብላ? ማ ፊ ሃዚህ ለይላ ወኸይሪ ማ ባዕደሃ ወኣዑዙ ቢካ ሚን ሸሪ ማ ፊ ሃዚህ ለይላ ወሸሪ ማ ባዕደሃ። ያዕኒ ኣብቲኣ ማ ፊ ሃዘ ልየውም ትብል ኔርካ፣ ኣብዚ ኸኣ እንታይ ትብል? ማ ፊ ሃዚህ ኣለይላ ትብል ማለት እዩ። ጠይብ፣ ካልእ ዱዓ እንታይ ኣለና? ኣላሁመ ቢከ ኣስባሕና ወቢከ ኣምሰይና ወቢከ ነሕያ ወቢከ ነሙት ወኢለይከ ንሹር። እዚ ንግሆ እንድሕር ደኣ ኮይኑ፣ ምሸት እንድሕር ደኣ ኮይኑ ኸኣ እንታይ ይብል? ኣላሁመ ቢከ ኣምሰይና ወቢከ ኣስባሕና ወቢከ ነሕያ ወቢከ ነሙት ወኢለይከ ልመሲር። ኣብ ምንታይ ተፈላለየን ሕጂ? ኣብታ ናይ ንግሆ ክኸውን ከሎ እንታይ ይብል ኣሎ? ኣላሁመ ቢከ ኣስባሕና ወቢከ ኣምሰይና ወቢከ ነሕያ ወቢከ ነሙት ወኢለይከ ኣንሹር። ኣብቲ መጨረሻ እንታይ ኢሉ? ወኢለይከ ኣንሹር። ኣብታ ናይ ምሸት ክኸውን እንከሎ ኸኣ እንታይ ይብል ኣሎ? ኣላሁመ ቢከ ኣምሰይና ወቢከ ኣስባሕና ወቢከ ነሕያ ወቢከ ነሙት ወኢለይከ ኣልመሲር። ወኢለይከ ኣልመሲር። ያዕኒ ኤሽ? ኣብቲ ንግሆ ወኢለይከ ንሹር ክኸውን እንከሎ፣ ልክዕ ካብ ድቃስ ክትስእ እንከለኻ፣ ከምቲ ኣብ ዮም ኣልቅያማ ናብ ንሹር ንኸይድ፣ ናብቲ ቅያማ ካብ ቀብርና ተሲእና ናብ ረቢ ስብሓነሁ ወተዓላ ንሕሸር፣ ልክዕ ከምኡ ጌርካ ንረቢ ስብሓነሁ ወተዓላ ዱዓ ትገብረሉ ኣለኻ ማለት እዩ። ወኢለይከ ኣልመሲር ድማ ከምቲ ክትድቅስ እንከለኻ እንታይ ኢልካ ዱዓ ትገብር? ናብ ረቢ ስብሓነሁ ወተዓላ ሰይሩራ ይበሃል። እዚ ሰይሩራ ልክዕ ከም ሞት ማለት እዩ። ንምንታይ? እታ ድቃስ ሞት ስለ ዝኾነት፣ ከምዚ ናብ ረቢ ስብሓነሁ ወተዓላ ገጽካ ትኸይድ ዘለኻ ኢልካ ዱዓ ትገብር ኣለኻ ማለት እዩ። ጠይብ፣ ማዕና ናቱ ኣላሁመ ቢከ ኣስባሕና፣ ኣንታ ጎይታይ ብኣኻ ኢና ናብዚ ንግሆ እዚ በጺሕና ዘለና ትብሎ ንረቢ ስብሓነሁ ወተዓላ። ያዕኒ በቲ ንዕማ ናትካ፣ በቲ ፈድል ናትካ፣ ብኸምኡ ኢና ናብዚ ንግሆ እዚ በጺሕና ዘለና ትብሎ ንረብና ስብሓነሁ ወተዓላ። ወቢከ ኣምሰይና፣ ወቢከ ኣምሰይና፣ ብኣኻ እውን ነምሲ ከምቲ ንግሆ፣ ያዕኒ ብኣኻ በቲ ንዕማ ናትካ ዘውጋሕናዮ ትብል ማለት እዩ። ወቢካ ነሕያ፣ ብኣኻ ኸኣ ኢና ሓያት ንረክብ፣ ብኣኻ ኢና ህይወት ንረክብ። ወቢካ ነሙት፣ ብኣኻ ኢና ድማ ንመውት። ከሙተና ዝኽእል የለን፣ ከሕውየና ዝኽእል የለን ብጀካ ንስኻ ትብሎ ንረብና ስብሓነሁ ወተዓላ። ወኢለይከ ኑሹር፣ ናባኻ ድማ ክንሕሸር ኢና የውመል ቅያማ ኢልካ ንረቢ ስብሓነሁ ወተዓላ እንታይ ትገብሮ? ትምጉሶ ማለት እዩ። ኣብታ ናይ ምሸት ድማ ከምኣ ማለት እዩ። ኣላሁማ ቢካ ኣምሰይና፣ ኣንታ ጎይታይ ብኣኻ ኣምሲና፣ ብንዕማ ናትካ ብፈድል ናትካ ኣምሲና። ወቢካ ኣስባሕና፣ ከምኡ እውን በቲ ያኒ ናትካ ንዕማ በቲ ናትካ ፈድል ድማ ነውግሕ ትብሎ ንረብና ስብሓነሁ ወተዓላ። ወቢካ ነሕያ፣ ብኣኻ ህይወት ንረክብ። ወቢካ ነሙት፣ ብኣኻ ያኒ ንመውት፣ ከሕውየናን ከሙተናን ዝኽእል የለን ብጀካ ንስኻ። ወኢለይከ ልመሲር፣ ናባኻ ድማ ንገጽና ተመለስቲ ኢና ንሕና ኢልካ ንረቢ ስብሓነሁ ወተዓላ ትምጉሶ። ካልእ ዱዓ እንታይ ኣለና? ኣላሁማ ኣንተ ረቢ ላ ኢላሃ ኢላ ኣንት፣ ኸለቅተኒ ወኣና ዓብዱክ፣ ወኣና ዓላ ዓህዱካ ወዋዕዱካ መስተጣዕት፣ ኣዑዙ ቢካ ምን ሸሪ ማ ሰናዕት፣ ኣቡኡ ለከ ብኒዕመቲከ ዓለይ ወኣቡኡ ብዘንቢ፣ ፈግፊር ሊ ፈኢነሁ ላ የግፊሩ ዙኑበ ኢላ ኣንት። ኣላሁ ኣክበር። ያ እኽዋን፣ እዛ ሓዲስ እዚኣ ወይ ድማ እዛ ዚክር እዚኣ እንታይ ተባሂላ ትጽዋዕ? ሰይድ ልእስትግፋር ተባሂላ ትጽዋዕ። ሰይድ ኣልእስትግፋር። እዚኣ እታ ዝዓበየት ናይ እስትግፋር ሰይድ፣ ጎይታ ናይ እስትግፋር ኢሎም ጸዊዖማ ነዛ ዚክር እዚኣ። ጎይታ ናይ እስትግፋር ኢሎም ጸዊዖማ እዛ ዚክር እዚኣ። እዛ ዚክር እዚኣ ያኒ ዓብዪ ዝኾነ ዓስቢ ኣለዋ ኣብ ረብና ስብሓንሁ ወተዓላ። ሓደ ሰብ ንዚኣ ኢልዋ እንድሕር ደኣ ረቢ ስብሓንሁ ወተዓላ ንግሆ ኢልዋ፣ ብድሕሪኡ እንድሕር ደኣ ሞይቱ፣ ረቢ ስብሓንሁ ወተዓላ ንጀና የእትዎ። ናይ ምሸት ኢልዋ እንድሕር ደኣ ንንግሆኣ ሞይቱ እዚ ሰብ እዚ፣ ወይ ድማ ኣብ ለይቲ እንድሕር ደኣ ሞይቱ፣ እዚ ሰብ እዚ ንጀና ረቢ ስብሓንሁ ወተዓላ የእትዎ ማለት እዩ። ኣላሁ ጀለ ወዓላ ኣውጀበ ዓላ ነፍሲሂ ኣን ዩድኪለሁ ልጀና። ንነብሱ እንታይ ገይሩላ ረብና ስብሓንሁ ወተዓላ? ዋጅብ ገይሩላ ነዚ ሰብ እዚ ንጀና ንኸእትዎ። እንታይ እዚኣ? እዛ ዝበልናያ ጎይታ ናይ እስትግፋር ወይ ድማ ሰይዱ ልእስትግፋር። እንታይ ይብል ኣሎ እዚ ሰብ እዚ ዱዓ ክገብር እንከሎ በዛ ሰይዱ ልእስትግፋር? ኣላሁመ ኣንተ ረቢ ላ ኢላሃ ኢላ ኣንት። ኣንታ ጎይታይ፣ ንስኻ ብጀካ ንዓኻ እንተዘይኮይኑ ንኻልእ ኢላህ፣ ንኻልእ መግዛእቲ ዝግብኦ የለን ትብሎ ንረብና ስብሓንሁ ወተዓላ። ኸለቅተኒ ወኣና ዓብዱክ፣ ንስኻ ፈጢርካኒ፣ እዕተርፍ ኣለኹ፣ ንስኻ ኢኻ ፈጣሪ ናይ ኩሉ፣ ክፈጥር ዝኽእል ብጀካኻ የለን፣ ኣነ ድማ ናትካ ባርያ እየ ትብሎ ንረብና ስብሓንሁ ወተዓላ። ወኣና ዓላ ዓህዱካ ወዋዕዱክ፣ ኣነ ድማ ኣብቲ ውዕል ዝኣተኽዎ ኣብኡ እየ ዘለኹ ትብሎ ንረብና ስብሓንሁ ወተዓላ። ደቂ ሰባት ክፍጠሩ እንከለዉ እተን ኣርዋሕ ናትና፣ እተን ህይወት ናትና ኣብ ረቢ ስብሓንሁ ወተዓላ እንታይ ኣትየን? ዋዕዳ ኣትየን፣ ውዕል ኣትየን። እንታይ ንኸይገብራ? ሽርክ ንኸይገብራሉ ንረቢ ስብሓንሁ ወተዓላ፣ ዒባዳ ንኽገብራሉ ንረቢ ስብሓንሁ ወተዓላ። ሕጂ ኣብቲ ልክዕ ዝኣተኽዎ እዋን፣ ኣብቲ እዋን እቲ ዝኣተኽዎ ውዕል ኣብኡ እየ ዘለኹ፣ ንዓኻ ንኽግዝኣካ፣ ሽርካ ንዓኻ ንኸይገብረልካ ትብሎ ንረብና ስብሓንሁ ወተዓላ። እዚ ኸኣ በቲ ዝሃብካኒ ክእለት ትብሎ ንረብና ስብሓንሁ ወተዓላ። መስተጣዕቱ፣ ያዕኒ ክእለተይ፣ ክሳብ ክእለት ዘለኒ እዋን ንዓኻ እንታይ ክገብረልካ እየ? በቲ ክእለተይ ንዓኻ ተውሒድካ፣ ንዓኻ ዒባዳ ናትካ ክገብረልካ እየ ትብሎ ንረብና ስብሓንሁ ወተዓላ። ኣዑዙ ቢካ ምን ሸሪ ማ ሰናዕት። ሕጂ እንታይ ትገብር ኣለኻ? ኣንታ ጎይታይ፣ ናባኻ ዕቆብ ኣለኹ ካብቲ ኩሉ ሕማቕ ዝገበርክዎ። ኣላሁ ኣክበር። ያዕኒ ሰብ እዚ እንታይ ይገብር ኣሎ? እዕትራፍ ይገብር ኣሎ። ንዛ ነብሱ እዚኣ ኢቕራር ይገብረላ፣ እዕትራፍ ይገብረላ። ኣነሲ ይእመን ኣለኹ በቲ ዝገበርክዎ ሕማቕ ናተይ፣ ካብኡ ኸኣ ናባኻ ዕቆብ ኣለኹ፣ መሓረኒ ትብሎ ንረብና ስብሓንሁ ወተዓላ። ኣቡኡ ለካ ብኒዕመቲካ ዓለይ፣ ኣነ ድማ እዕትራፍ ይገብር፣ እዕትራፍ ይገብር፣ ኢቕራር ይገብር፣ ይኣምን፣ ኩሉ ንዕማ ድመጸኒ ካባኻ እዩ ትብሎ ንረብና ስብሓንሁ ወተዓላ። ኩሉ ንዕማ ድመጸኒ ካባኻ እዩ ትብሎ ንረብና ስብሓንሁ ወተዓላ። ኣላሁ ኣክበር። ያዕኒ ገለ ሰብ እንታይ ይመስሎ? ሽሻይ ድሃቦ ረብና ስብሓንሁ ወተዓላ፣ ርዝቂ ናቱ ዋስዕ ድገበረሉ፣ ወይ ኣቦይ ሓፍታም ስለ ዝነበረ ካብ ኣቦይ ዝወረስክዎ እየ፣ ወይ ድማ ምሁር ስለ ዝኾንኩ ብትምህርተይ ዘምጻእክዎ እየ፣ ወይ ከምዚ ዝኣምሰለ ያዕኒ ጥበብ ስለ ዘለኒ ብጥበበይ ደምጻእክዎ እየ ዝብል ኣብ ሓንጎሉ ምናልባት ይመጾ ንደቂ ሰባት ማለት እዩ። እዚ ጌጋ እዩ። ኣብ ዓለም እንድሕር ደኣ ርኢኻዮ ሕጂ ብዙሓት ምሁራት ኣለዉ፣ ድኻታት ይነብሩ። ብዙሓት ሰባት ኣለዉ፣ ያዕኒ ምርሻ ካብ ስድርኦም ዝወሰዱ፣ ላኪን ድሕርቲ ምርሻ መዓት መላይን ዝወረስዎ ብድሕሪኡ እንታይ ወፂኦም ማለት እዮም? ድኻታት ወፂኦም። ንምንታይ? ንዕማ ኩሉ ካብ መን ምዃኑ እዩ? ካብ ረቢ ስብሓንሁ ወተዓላ ጥራሕ እዩ ማለት እዩ። ፈንታይ ትብል ኣለኻ? ኩሉ ንዕማ ዝመፀኒ፣ ኩሉ ሽሻይ ዝመፀኒ ካባኻ እዩ ትብሎ ንረብና ስብሓንሁ ወተዓላ። ብኡ ይእመን ኣለኹ ትብሎ ንረብና ስብሓንሁ ወተዓላ። ወኣቡኡ ቢዘንቢ፣ በቲ ናተይ ጉድለት፣ በቲ ናተይ ዘንቢ፣ በቲ ናተይ ተቕሲር ድማ ይእመን ትብሎ ንረብና ስብሓንሁ ወተዓላ። ሂብካኒ ኩሉ ጌርካለይ፣ ኣነ ድማ ኣጉዳላይ ምዃነይ ይእመን ኣለኹ ትብሎ ንረብና ስብሓንሁ ወተዓላ። ብድሕሪኡ እንታይ ትልምን? ፈግፊር ሊ ፈኢነሁ ላ የግፊሩ ዙኑበ ኢላ ኣንት። ኣላሁ ኣክበር። ያዕኒ ይእመን ኣለኹ፣ ክምሕረኒ ዝኽእል ከኣ ወላ ሓደ የለን ብጀካ ንስኻ። ናተይ ጎደሎ፣ ናተይ ዘንቢ፣ ኩሉ ናተይ ጌጋታት ክድምስሶ ክምሕር ዝኽእል የለን ብጀካ ንስኻ። ስለዚ እንታይ ግበረለይ? መሓረኒ ኢልካ ንረብና ስብሓንሁ ወተዓላ ትልምኖ ማለት እዩ። ሊዛሊክ እዚኣ እንታይ ኢሎማ ማለት እዮም? እዚኣ ዋሕዳንያ ናይ ረቢ ስብሓንሁ ወተዓላ ተውሒድ ኣለዋ። ከምኡ እውን ኢቅራር ብንዕማ ናይ ረቢ ስብሓንሁ ወተዓላ ኣለዋ። ከምኡ እውን ኢቅራር ቢዘንብ፣ ያዕኒ ኣነሲ ጌገኛ ኢልካ ምእማን ኣለዋ። በዚ ኩሉ እዚ እንታይ ኢሎማ እዛ እስትቕፋር እዚኣ? ሰይዱ እስትቕፋር ኢሎም ጸዊዖማ ማለት እዮም። ወይ ድማ ጎይታ ናይ እስትቕፋር ኢሎም ጸዊዖማ ንዚኣ ማለት እዩ። ሊዛሊክ እንታይ ክንገብር ኣለና? ክንፍርጥ የብልናን እዚታት፣ ሊኣኑ እቲ ሓያት ናትና ምስኡ ያዕኒ ተተሓሓዘ ስለ ዝኾነ። ንሕና ምሸት እንድሕር ደኣ ደይሞትና ንግሆ ክንመውት ኢና፣ ንግሆ ተዘይሞትና ምሸት ክንመውት ኢና። እንታይ ክንብል ኣለና ማለት እዩ? እዚታት ኢልናዮ እንድሕር ደኣ ሞትና፣ ኣብታ ዝሞትናያ፣ ሰዋእን ንግሆ ኮይኑ ሞትና፣ ሰዋእን ምሸት ኮይኑ ሞትና፣ ረቢ ስብሓንሁ ወተዓላ እንታይ ገይሩልና ማለት እዩ? ዋጅብ ገይሩላ ንነብሱ፣ እንታይ ንክገብረና? ንጀና ንኸእትወና ማለት እዩ። ነስኣል ኣላህ ስብሓንሁ ወተዓላ ኣን የጅዓለና ምን ኣህሊ ልጅናን። ብድሕሪኡ እንታይ ኢልና ዱዓ ንገብር? اللهم إني أصبحت أشهدك وأشهد حملة عرشك وملائكتك وجميع خلقك أنك أنت الله لا إله إلا أنت وحدك لا شريك لك وأن محمدا عبدك ورسولك። እዚኣ ድማ ኣርባዕተ ግዜ ንብላ። ኣርባዕተ ግዜ ንብላ። እዚኣ እንድሕር ደኣ ኢልዋ ኢሎም ኣነቢ ዓለይሂ ሰላቱ ወሰላም፣ ሓንቲ እንድሕር ደኣ ኢልዋ ርብዒ ናቱ ኣካል ካብ ምንታይ? ካብ ናሪ ጀሃነም ረቢ ስብሓንሁ ወተዓላ ነጻ ይብሎ። እንድሕር ደኣ ክልተ ግዜ ኢልዋ ፍርቂ ናቱ ካብ ጀሃነም ነጻ ብሎ ረብና ስብሓንሁ ወተዓላ። ሰለስተ ግዜ እንድሕር ደኣ ኢልዋ ሰለስተ ርብዒ ናቱ ካብ ጀሃነም ረቢ ስብሓንሁ ወተዓላ ነጻ ይብሎ። ኣርባዕተ ግዜ እንድሕር ደኣ ኢልዋ ኸኣ ኩሉ ጀሰድ ናቱ ካብ ናሪ ጀሃነም ረቢ ስብሓንሁ ወተዓላ ነጻ ይብሎ ማለት እዩ። እዚ ዓብዪ ዓስቢ እዩ ረቢ ስብሓንሁ ወተዓላ ገይሩልና ዘሎ ኣብዚ ኣዝካር ኩሉ፣ ኣዝካር ሰባሕ ወልመሳእ ድማ ብኻሳ ከምዚ ንሪኦ ዘለና ማለት እዩ። ጠይብ፣ እንታይ ትብል ኣለኻ? اللهم إني أصبحت أشهدك፣ ኣንታ ጎይታይ ኣነሲ እምስክር ኣለኹ ትብሎ ንረብና ስብሓንሁ ወተዓላ። وأشهد حملة عرشك፣ ንዓኻ የመስክረካ ኣለኹ፣ ነቶም ሓመለት ልዓርሽ። ሓመለት ልዓርሽ እዚኣቶም እንታይ እዮም? ነቲ ዓርሺ ናይ ረቢ ስብሓንሁ ወተዓላ ዝስከሙ መላኢካታት እዮም እዚኣቶም። ንዓኣቶም ከኣ የመስክሮም ኣለኹ ትብሎ ንረብና ስብሓንሁ ወተዓላ። وملائكتك፣ ኩሎም መላኢካ ናትካ ድማ የመስክሮም ኣለኹ። وجميع خلقك፣ ኩሎም ፍጡራት ናቶም ድማ የመስክሮም ኣለኹ ትብል። أنك إيش؟ أنت الله لا إله إلا أنت። ብጀካኻ ዒባዳ ክግበረሉ፣ ብጀካኻ መግዛእቲ ክግበረሉ ዝግባእ ከም ዘየለ ጎይታ ንስኻ ጥራሕ ምዃንካ፣ መግዛእቲ ክግበረልካ ዝግባኣካ የመስክሮም ኣለኹ ነዞም ኩሎም ዝጠቐስክዎም ትብል ማለት እዩ። وحدك لا شريك لك፣ ንስኻ ሓደ ጎይታ ንዓኻ ጥራሕ እዩ ዝግባእ፣ ሽርካ ጠቕላላ ደይብልካ ትብሎ ንረብና ስብሓንሁ ወተዓላ። وأن محمدا عبدك ورسولك፣ መሓመድ ድማ ዓለይሂ ሰላቱ ወሰላም ባርያ ናትካ እዩ፣ ከምኡ እውን ልኡኽ ናትካ እዩ ትብሎ ማለት እዩ። ከምቲ ዝብልዎ عبد لا يعبد ورسول لا يكذب። ያዕኒ እሽ ባርያ እዩ፣ ኣይግዛእን እዩ፣ ንዕኡ ኣይትግዝኣሉን ኢኻ። ነቢ ዓለይሂ ሰላቱ ወሰላም እዚ ኩሉ ንፈትዎም ንሕና ሕጂ ለይትን መዓልትን ዓለይሂ ሰላቱ ወሰላም ንብል፣ ላኪን እንድሕር ደኣ ነቢ ዓለይሂ ሰላቱ ወሰላም ስጁድ ጌርናሎም ኣብ ኩፍሪ ንኣቱ ማለት እዩ። نسأل الله السلامة والعافية። ስለዚ እንታይ ማለት እዩ? ኣነቢ ዓለይሂ ሰላቱ ወሰላም ባርያ ናትካ እዮም፣ ንሕና ዒባዳ ኣይንገብረሎምን ኢና። እንታይ ደኣ በቲ እሶም መንገዲ ዘምጽኡልና ብኡ ጌርና ንዓኻ ንግዝኣካ ትብል ማለት እዩ። كذلك ረሱል እዮም፣ ክሕሰዉ ዘይግብኦም ረሱል እዮም።